እዚ ቀጺልና ንሪኦ ታሪኽ ካብታ step out of the boat ትብል ባሓውና ሌቪላንድ ዝተጻሕፈት መጽሓፍ ክኸውን ከሎ ኣብ ምዕራፍ ሓደ ናይታ መጽሓፍ ዝርከብ ሓቀኛ ታሪኽ እዩ። ኣምላኽ ንሓደ ብናይ ዕብደት መንፈስ ተታሒዙ ዝነበረ መንእሰይ ብኸመይ ነፃ ከም ዘውፅኦ ትትርኽ ምዕራፍ እያ። ሓውና ሌቪ ነዛ መጽሓፍ ከቕርበልኩም ከለኹ ይብል ኣብ ዕብራውያን 13 ፍቕዲ 8 የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ከም ዝብለና ጐይታ የሱስ ነቲ ኣብዚ ምድሪ እንከሎ ዝገብሮ ዝነበረ ድንቅን ተኣምራትን ከምኡ ውን ኣብዚ ዘመን እዚ ብኣና ክገብሮ ምዃኑ ንዝኣተዎ ተስፋ እውን ከም ዝፍጽሞ ንምርግጋጽ እዩ ይብል። እቲ ዕቡድ መንእሰይ ነፃ ወፀ። ኣብ ሓንቲ ደቡባዊ ሜክሲኮ ትርከብ ንእሽተይ ከተማ እዩ። ካብቲ ኸባቢ ካብ ዝርከባ ገዛውቲ ቃል ኣምላኽ ብዕምቀት ንኽመሃሩ ዝመፁ 50 ዝኣኽሉ ፓስተራት ኣብዚ ኣቐዲሙ ዝተጠቐሰ ቦታ ተኣከቡ። ካብዞም ኣብዚ ዝመፁ ፓስተራት ናይ ስነ መለኮት ትምህርቲ ዝተማህረ ወላ ሓደ ሰብ እኳ እንተ ዘይነበረ፣ ግና ኸ ንቓል ኣምላኽ ዝነበሮም ጽምኣት ንሰባት እውን ዝነበሮም ፍቕሪ ሱር ዝሰደደ እዩ ነይሩ። ነዞም እኩባት ፓስተራት ቃል ኣምላኽ ንኽካፍሎም መጽሓፍ ቅዱሰይ ከፊተ ክምህር ኢለ ምስ ጀመርኩ ኣብ መንጎ ካብቶም ዝተኣከቡ ሓንቲ ዓሚቕ ዝኾነ መንፈሳዊ ጽምኣት ከም ዘለዋ ኣብ ገጻ ብግልጺ ዝንበብ ጓል ኣንስተይቲ ረአኹ። እዛ ሰብ እዚኣ እምበኣር ኣብቲ መጨረሻ ናይቲ ቀዳማይ ክፍለ ግዜ ትምህርትና ደስ ብዘብል ኣቀራርባ፣ ግና ኸዓ ጭንቀት መሊእዋ ናባይ ቀረበት እሞ ማርያ እየ ዝበሃል ሰባት እዮም ንሱ ክሕግዘኪ ይኽእል እዩ ኢሎምኒ በለትኒ። ኣነ ድማ ነቲ ናይ ማርያ ሽግር እንታይ ከም ዝኾነ ንምፍላጥ ጽን ኢለ ኽሰምዓ ጀመርኩ። ከምዚ ኽትብል ቀጸለት፣ ክልተ ደቂ ኣለውኒ። እቲ ሓደ ኣብዚ ኸተማ ዝተፈልጠ ናይ እንስሳታት ናይ ሕክምና በዓል ሞያ ክኸውን ከሎ፣ ንዕኡ ምናእሱ ድማ ኣርማንዶ እዩ ዝበሃል። ንሱ ኸዓ ከቢድ ዝኾነ ናይ ኣእምሮ ሽግር ኣለዎ፣ ካብ ዝተላዕለ እውን ብዙሕ ግዜ ክቐትለኒ ፈቲኑ ኣሎ በለትኒ። ዘገርም ነገር እኮ እዩ። ሓደ ካብ ከስዓ ዝወፀ ቆልዓ ነዛ ምስኪን ኣደ ክቐትላ ምፍታኑ ክርዳእኒ ይከኣለን። ማርያ ግን ንባዓታ ኣብ ምዕጉርታ እንዳፈሰሰ ተስፋ ከም ዝቆረፀት ዘርኢ ዝነበረ ስምዒታ እውን ክትሓብእ እንዳፈተነት ዕላላ ቀጸለትለይ። ኣብዚ ቀረባ እዋን ንኣርማንዶ ሕክምና ክረአ ስለ ዝደለኽዎ ናብ ሓደ ኣብ ሜክሲኮ ከተማ ዝርከብ ናይ ስነ ልቦና ሓኪም ንኽወስዶ ወሰንኩ። እዚ ንኽገብር እንተኮይነ ብኻልእ ጉዳይ ናብቲ ቦታ ከም ንኸይድ ነጊረ ምስቲ ዶክተር ከራኸቦ ስለ ዝሓሰብኩ ናብቲ ናይ ስነ ልቦና ሓኪም ከም ንኸይድ ኣይነገርክዎን። ምኽንያቱ ድማ ናብቲ ሓኪም ከም ንኸይድ እንተ ደኣ ነጊረዮ ሕራይ ከም ዘይብለኒ ስለ ዝፈለጥኩ እየ። ኣብቲ ቦታ ምስ ከድና ድማ ናብቲ ዶክተር ምምፃና ንኣርማንዶ ኣቆጥዖ እሞ ኣነ ዘይኮንኩ ዓቢደ እዚ ዶክተር እያ ዕቡድ ብምባል ካብቲ ናይ ዶክተር ክፍሊ ንደገ ገጹ ወፀ። ካብዚ ግዜ እዚ እምበኣር ኣርማንዶ ጨርቁ ዝደርበየ ንዓይ እውን ብዝተፈላለየ ኣጋጣሚ ንኸቐትለኒ ፈተናታት ኣካየደ። ሓደ ሰይጣናዊ ሓይሊ ኣብ ውሽጡ ከም ዘሎ ድማ ፈሊጠ ኣለኹ ብምባል ነቲ ኣብ ውሽጣ ዘሎ ምረት ሓንሳእ ብብኽያት ለቐቐቶ። ኣነ ድማ ብጣዕሚ እየ ሓዚነ፣ ብኸመይ መንገዲ ሞ ክሕግዘኪ ይኽእል ክብል ሓተትክዋ። ንሳ ድማ ምሳይ ኬድካ ንወደይ ክትጽልየሉ እንተ ትኽእል ብጣዕሚ ደስ ምበለኒ በለትኒ። ኣነ እውን ንማርያ ክኸይድ ከም ዝኽእል ኣረጋገጽኩላ። ንጽባሓይቱ ሰሉስ ምዃኑ እዩ ሰዓት 8 ንጎሆ ተቋጸርና። ንጎሆ መጺያ ብመኪና ጌራ ናብቲ 30 ደቂቕ ርሕቐት ዘለዎ ናይ ወዳ ሕርሻ ኸብቲ ከም ትወስደኒ ነገረትኒ እሞ ተፈላለና። ንጽባሓይቱ ናብቲ ደስ ዘብል ኮረብታ ቦታ እንዳተጓዓዝና ኣብ መንገድና ጥዑም ኣየርን ንፋስን እኳ ይነፍስ እንተነበረ፣ ኣነ ግን ኣብ ውሽጠ ይጭነቕ ነይረ። ልክዕ ኣብቲ ኣፍ ደገ ናይ ኣርማንዶ ሕርሻ ከብቲ ምስ በጻሕና መንፈስ ቅዱስ ኣብቲ ኸባቢ ብህልውኑ ኸም ዝርከብ ኣረጋገጸለይ እሞ ኣነ እውን ዘድልየኒ ነገር እንተልዩ እዙዩ በልኩ። ልክዕ ኣብቲ ኣፍ ደገ በጻሕና መኪናና ደው ምሳ በልና ኣርማንዶ ነቲ ማዕጾ ንምኽፋት ካብቲ ውሽጢ ገዛ እንዳጐየየ መጸ።
ምስከፈተልና ድማ ናውሽታ አተናሞ ካፕታ መኪና ወረድኩ ሽዑ ካፕታ መኪና ርሐቅ ምስወልኩ አርማንዶ ሓደ ዓብ ዝኾነ ጎሶሞ ክመዝዝ ከሎ ረኣኽዎ ናብ ርእሲ ድዩ ሓፍ ድሕሪ ምባል ዓው ብዝበለ ድምፂ ሕጂ ንሞት ተዳለዊ እዚ ናይ መወዳእታ ግዜኺ ይበላ ሓደ ኣማራፂ ጥራይ ነይሩ ንሱ ድማ ናይ ኢየሱስ ስም ምጽዋዕ ኣነ ድማ ዓው ኢለ ብኢየሱስ ክርስቶስ ስም እዚ ጎዞሞ እዚ ንታሕቲ ውርዶ ክብል ኣዘዝክዎ ንሱ ድማ ተኣዚዙኒ ነቲ ጎዞሞ ንታሕቲ ገጹ ውረዶ ግናኸ ብዙሕ ብዝተላፋለፎ መጠን ሕርቃኑ እንዳበኣሰ ኸደ ነቲ ጎዞሞ መሊሱ ናብ ልዕሊ ድዩ ማርያ ኣልዓሎ ኣነ ድማ መሊሰ ብኢየሱስ ክርስቶስ ስም እዚ ጎዞሞ እዚ ንታሕቲ ኣውርዶ ኢለ ኣዘዝክዎ ንሱ እውን ኣውረዶ ካብዚ ቐጺለ ዝገብሮ ኣይፈልጥን እየ ኦ ጐይታ ርድኣኒ በልኩ ብድሕሪ ድማ ሓደ ነገር ክሓቶ ብልጭ በለለይ ኣርማንዶ ግሩም ዝኾነ ናይ ከብቲ መራብሒ ቦታ እዩ ዘለካ ይኹን ዳኣ እምበር ኣብዚ ቦታ እዚ ማይ ወሓዚ ኣሎ ድዩ ክብል ሓተትክዎ ንሱ ድማ እወ በለኒ ካብዚ ትሕት ኢልካ እዩ ዝርከብ እሞ ከድካ ረኣዮ በለኒ ድሓን ከይደ ኽርአ ንእሽተይ ክዕርፍ ቅድም በልክዎ ንሱ ግን ነቲ ዝሃብክዎ መልሲ ዕጅብ ከይበሎ ኪድ እንዶ ረኣዮ በለኒ ንሱኡ ክከራኸር ስለ ዘይደለኹ ነቲ ዋሓዚ ክርኡ ወረድኩ ግናኸ ብዛዕባ ናይ ኣዲኡ ህይወት ይማልድ ይጽልይ ነበርኩ ነቲ ዋሓዚ ማይ ክርኢ እንዳወረድኩ ከለኹ ኣርማንዶ ነቲ ጎዞሞ ሒዙ ደድሕረ ይኽተል ከም ዝነበረ ክዕሰብ ከኣልኩ ሽዑ ዝገበርኩ ገይረ ናብ ድሕሪት ገጸይ እንተረኣኹ ኣዲኡ ብሕርቃን ነቲ በረንዳን ቀጢን መተሓላለፊ መንገድን ከተጽሪ ኸላ ረኣኽዋ ሽዑ ድሕሪ ቕሩብ ደቓይቕ ናብቲ ዋሓዚ በጻሕና እሞ ዋላ እኳ ኣብ ውሽጠይ ወላ ሓደ ስምዒት እንተዘይሃበኒ እቲ ዋሓዚ ኣዝዩ ደስ ዘብል ከም ዝኾነ ገለጽ ኩሉ እሞ ኣብ ሓደ እምኒ ኮፍ በልኩ ጫማ ካውፃዮ እሞ እግሪ ካብቲ ማኢለኮ ዝብል ትእዛዝ ሃበኒ ኣይ ሕጂ እኳ ዘይከውን እዩ ኢላ ኣግረምሮምኩ እሞ ግና ንእሽተይ ንጽናሕ እሞ ፀሓይ ብደንብ ምስሃረ እሞ ስለ ዝመውቕ ከምኡ ክገብረ ይበልክዎ ጫማ ካውፃዮ እሞ እግሪ ካብቲ ማኢለኮ እኮ የ ዝብለካ ዘለኹ ኢሉ መሊሱ ንኻልኣይ ግዜ ኣዘዘኒ ኣነ ድማ ገዞሞ ምዝሓዘ ሰብ ክከረኸር ስለ ዘይደለኹ ከምቲ ንሱ ዝኣዘዘኒ ገበርኩ ኣርማንዶ ብኡ ንብኡ ጫማይ ወሲዱ ርሕቕ ናብ ዝበለ ጫካ ወሲዱ ሓብኦ ነቲ ጫማ ሓብይዎ ምስ መፀ ኸዓ ሕጂ ተንስእ እሞ በዚ ዋሓዚ ማይ ጌርና እንዳተጓዓዝና ንታሕቲ ገጽና ንውረድ በለኒ ዋላ እኳ ጥራይ እግረይ ኣብ ልዕሊ እቲ ኣእማን ናይቲ ዋሓዚ ምኻድ ከቢድ እንተነበረ ግና ኸተኣዚዘ ብሓንሳብ እውን እንዳዓለልና ኸድና ኣርማንዶ ክንደይ ክጽብቑ ዳዮም ዞም ከብቲ ናትካ ድዮም ክብል ሓተትክዎ እወ ናተዮም ኢሉ ብኡ ንብኡ መለሰለይ እሞ ሽዑ ካብቲ ማእከል እቲ ኣእዋም ሓደ ዓራት ዝመስል ዝተንጠልጠለ ነገር እንዳመልከተ ኣብ ማእከልቲ ኣእዋም ተንጠልጢሉ ዘሎ ዓራት ይረኣይካ ኣሎ ዶ ኣነ የ ሰሪሕዮ እሞ ክትፍትነለይ ደልየ ነይረ በለኒ ናብቲ ኣብ መንጎ ክልተ ጎቦ ተንጠልጢሉ ዝነበረ ዓራት እንዳኸድና ኸለና ኣብ ልቢ ኣርማንዶ ዘሎ ሓሳብ እንታይ ክኸውን ከም ዝኽእል ክጠራጠር ጀመርኩ ኪድ እሞ ኣብኡ ደቅስ ክብል ኣዘዘኒ ድሓን ኣርማንዶ ይትረፈኒ ካልኣይ ከዓ ናይ ዕረፍቲ ሰዓተይ ኣይኣኸለን ዘሎ በልክዎ ግና ኸ ናብቲ ዓራት ከይደ ዘይድቅሰሉ ምኽንያት ክደላሊ ውሽጠይ ጨነቐኒ ኪድ ናብቲ ዓራት ደይብ ኮ እየ ዝብለካ ዘለኹ ኢሉ ነዲሩ ተዛረበኒ እዚ ትእዛዝ እዚ ንምግባር ምስ ተሰማማዕኩ ብሃንደበት ኣብ ውሽጠይ ጸሎት ክፈስስ ጀመረ እሞ ብኡ ንብኡ እውን ንላዕሊ ክዓርግ ጀመረ ግናኸ ምኽንያቱ ብዘይፈልጦ መንገዲ እቲ ጎዞሞ ካብቲ ኸባቢ ንኽርሕቕ ንሓንሳ እውን እንትኾነ ዘይምግሳፀ ይገረመኒ ብሃንደበት እውን ክሳደይ ንምቑራፅ ነቲ ሒዝዎ ዝነበረ ጎዞሞ ኣልዓለ እሞ ስማዕ ኣታ ናይ ስነ ልቦና ሓኪም ሕጂ ክትመውት ኢኻ ኢሉ ዓው ኢሉ ብቕጥዖ ተዛረበኒ ኦ በልተዓገስ ኣነ ናይ ስነ ልቦና ሓኪም ኣይኮንኩን ክብል
እንዳትጨነቁ ነገርኩዎ። እስኻና ምን ኢኻ ኢሉ ጉርዓራ ዓለይ። ኣነ ሓውሊ ቫይ ዝበሃል በልክዎ። ነዘን ቃላት ግን ብክንደይ ገድሊ የውፅየን። ሽዑነት ገዞ መውሪዱ ንስኻ ናይ ስነ ልቦና ሓኪም ከምዘይኮንካ ብኸመይ ከረጋግጥ ኽእል? እስኪ ዝኾነ መድሃኒት ኣብ ጅባኻ እንተልዩ ክፍትሽ በለኒ። ብጣዕሚ ዝገረመኒ ነገር ግን ሽዑ መዓልቲ ንግሆ ስነ የሕመኒ ስለ ዝነበረ ኣብ ጁባይ ኣስፕሪን ከኒና ሒዘ ክኸይድ ሓሲበ ክንሰይ ክንረሲዐ የወፃኹ። ንሱ ድማ ኩሉ ጁባይ ገልቢጡ ፈተሾ፣ ግናኸ ከኒና ዝበሃል ኣይረኸበን። እሞ ናብዚ ደኣ እንታይ ክትገብር መፂኻ ኢሉ ኣፋጠጠለይ። ኣነስ ፈታዊ ክኾነ ከየኢለየ መፅየ ክብል መለስ ኩሉ። ንዓይ ንስኻ ፈታዊ ክትኮነኒ ብልብኻ ዲኻ? ናተይ ናይ ልቢ ፈታዊ እዩ እሞ ብዝሓለፈ ሰሙን ይሞይቱ በለኒ። ሓቂኻ ዲኻ? መንዳ ይበሃል ስሙ ክብል ብቕፅበት ሓተትክዎ። እንዳ ሓዘነ ዝፈትዎ ኸልበ እዩ። ስሙ ፓንቾ እዩ ዝበሃል። ኣብቲ ቦታ እቲ እውን ተቐቢሩ ዘሎ። ንዓ ሰዓበኒ እሞ መቓብሩ ኸርእካ በለኒ። እቲ ዕምባባ ፍየሪ ኣብ ዝፅሉገሉ ዝነበረ ግዜ ኢና ኣብቲ ናይ ፓንቾ መቓብር ዝበጻሕና። ኣብቲ ናይ ፓንቾ መቓብር ንዝተወሰነ ግዜ ብፀጥታ ሓዘነይ እንተገለጽ ኩሉ ንኣርማንዶ ጽቡቕ ስምዒት ከም ዝፈጥረሉ ተገንዘብኩ እሞ ከምኡ ገበርኩ። ኣርማንዶ ድማ ክበኪ ከምዘይብለ ይፈልጥ እየ፣ ግና ኸይከኣልኩን ኢሉ ኣምሪሩ ብኸየ። ኣነ ድማ ናብቲ ኣብ ኢዴ ኣሲርያ ዝነበርኩ ሰዓት እንዳተመልከትኩ ኣርማንዶ ካብዚ ኸባቢ እንተዘይርሕቕ ደስ ምበለኒ፣ ግና ኸ ድሕሪ ቐትሪ ኣኼባ ስለ ዘለኒ ጫማይ ናብ ዘለዎ ቦታ ውሰደኒ ኢለ እቲ ንሱ ዝምልሰለይ መልሲ ክሰምዕ ብኣግራሞት ክጽበን ጀመርኩ። ሕራይ ንኺድ ኢሉ መለሰለይ። በቲ ዝመጸናሉ ወሓዚ እንዳተመለስና ኸለና ኣደን ድማ ኣርማንዶ ካብዚ ሒዝዎ ዘሎ ኽፉእ ናይ ጽልእን ጣዕሳን መንፈስ ነፃ ንኽወፅእ ፍቓደኛ ክኸውንን እግዚኣብሔር ጥበብ ክህበንን ብውሽጠይ ክጽሊ ጀመርኩ። ልበይ በዚ መንእሰይ ብጣዕሚ ኸበዶ። ኣብ ውሽጡ ዘሎ ምረት መልክዕ ናይ ገጹ ከይተረፈ እዩ በላሽይዎ። ኣነ ጐይታ ርድኣኒ እንዳበልኩ ክጽሊ ጀመርኩ። ከምዚ ኢለ ድማ ጽሊ ነበርኩ። ዋላ እኳ ሰብ እዚ ብሰይጣን ዝተኣስረ እንተኾነ ውሉድካ ክኸውን ጸዊዒካዮ ኢኻ እሞ ረድኤትካ ደሊ ኣለኹ፣ ብመንፈስካን ፍቕርኻን ምልኣኒ እንዳበልኩ ንጐይታ ለመንክዎ። መጀመርታ ምስ ኣርማንዶ ኮይንና በቲ ወሓዚ ቢልና ናብቲ ዝመጸናሉ ቦታ ምስ በጻሕና ንሱ ጫማይ ክደሊ ኣነ ድማ ብሓንቲ እምኒ ኮፍ በልኩ። 10 ደቂቕ እኳ እንተሓለፈ እንተኾነ ግን ሕጂ እውን ጫማይ ይደሊ ነበረ። ምኽንያቱ ኣበይነይ ተቖጥቋጥ ከም ዝሓበኦ ስለ ዝረስዖ እዩ ነይሩ። ኣነ ድማ ነቲ ድሕሪ ቐትሪ ዝህልወኒ ናይ ትምህርቲ ኣገልግሎት ጥራሕ እግረይ ደው ኢለ ክምህር ከለኹ ከመይ ክመስል ከም ዝኽእል ክሓስብ ጀመርኩ። ምናልባት እውን ጥራይ እግረይ ብምስባኸይ እግዚኣብሔር ዝበለጸ ትሕትና ክምህረኒ ደልዩ፣ ካባይ ዝበለጸ ትሕትና ክርኢ ደሊዶ ይኸውን ኢለ ስቕ ኢለ ሓሰብኩ። ብዝኾነ ግን ኣብ መጨረሽታ ኣርማንዶ ጫማይ ሒዝዎ ደበኽ በለ። ናብ ገጹ ተመሊስና ኸዓ ሓቢርና እንዳተጓዓዝና ኸለና ገጹ ክልወጥን ንኻልኣይ ግዜ እቲ ናይ ጽልኢ መንፈስ ክወሮ ኸሎ ክርኢ ጀመርኩ። ከምኡውን ኣዲኡ ክትጸርጎ ዘለዋ ነገራት ክትጸርግ ከላ ካብ ማዕዶ ረኣኽዋ። ኣብ ናይ ኣርማንዶ ገጽ ዝነበረ ትርኢት ምስቲ ኣብ ኢዱ ዝነበረ ጐዞሞን ካብ ኣንደበቱ ዝወፀ ሓርፋፍ ድምፂ ዝደሚርካ ኣብ ኣእምሩኡ ጽቡቕ ምስሊ ከም ዘይህሉ ርግጸኛ እየ። ብዓውታ ስማ ጸዊዑ፣ ስለምንታይ ኸ ናብ ናይ ኣእምሮ ሓኪም ዝወሰድክኒ በለ እሞ ኣነ ዘይኮንኩ ንሱ ይዕቡድ ብምባል ነቲ ጐዞሞ ብሓይሊ ናብቲ መሬት ሸኸሎ። ኦ ጐይታ ኢለ ናይ ምሕፅንታ ድምፂ ብምስማዕ ኣብዚ ቦታ እዚ ዝመጻእኹ ነዚ ሰብ እዚ ምእንቲ ክረድኦ ኢለ ደይኮንኩን፣ ግና ኸ ወላ ሓደ ነገር ዝኾነ ነገር የለን። ሕጂ ድማ ዝኸደሉ ሰዓት እዩ። እንታይ ክገብር ከም ዘለን እውን ኣይፈልጥን እየ። በጃኻ ብኸመይ መንገዲ ነዚ ሰብ እዚ ከም ዝሕግዞ ንልበይ ተዛረቦ በልኩ። ሽዑ ንሽዑ እውን ዓብ ሰላም ተሰማዓኒ። ከምኡ እውን መንፈስ ቅዱስ ኣብ ውሽጠይ ዝተዛረበኒ ነገር ግልጽ ነበረ። መንፈስ ቅዱስ ድማ ሕጂ ከም ትኸይድ ንኣርማንዶ ንገሮ።
እዚ ክትብሎ ከለካ ድማ ናብኡ ፅጌ ኢልካ ሕቁፍ ኣብሎ እሞ ድሕሪኡ ድማ እንታይ ከም ትገብር ክነግረካ የበለኒ። ንዓይ ግን እቲ ጎይታ ዝሃበኒ መልሲ ከምቲ ዝተፀበኽዎን ዝደለኽዎን ኣይነበረን። ኣነ ድማ ንጎይታ በጃኻ ጎይታ እዚ ክገብር ኣይትሕተተኒ። እዚ ሰብኣይ ሲ ንሰሙናት ዝኣክል ኣካላት እዩ ተሓፅበን ማይ ተንኪፉ እውን ኣይፈልጥን እዩ። ስለዚ ድማ ነዚ ንስኻ ዝበልካኒ እንተ ደኣ ገይረ ፅቡቕ ዘይኮነ ሽታ ኣካላቱ ናባይ ክለግብ እዩ። ስለዚ እምበኣር ናብቲ ድሕሪ ቐትሪ ክምህር ኢለ ዝኸዶ ቦታ ሕማቕ ዝኾነ ሽታ ሒዘ ክኸይድ ኣይደልን እየ። ስለዚ ካልእ ሜላ ክትህበኒ ኣለካ በልክዎ። ነዚ ኣነ ዝሓተትክዎ ሕቶ ጎይታ ዝመለሰለይ መልሲ ዘገርም እዩ ነይሩ። ኣነ ብጣዕሚ ዝረስሑ ኣጋር ሓፂበ ኣለኹ። ነቲ ዝሓተትኩካ ሕቶ ዘይትገብር እንተ ደኣ ኾንካ ናብቲ ድሕሪ ቐትሪ ንኽትምህር ትኸደሉ ቦታ ናተይ ህልውና ኣይትፀበ በለኒ። ብኡንብኡ ከዓ ርእሰይ ንሓሳብ ኣምላኽ ወፈኹ። ጎይታ ረቲዕካኒ ኣለኻ ዝበልካኒ ክገብር እየ፣ ግና ኸበጃኻ ኣፍንጫ ይሸፍነለ ይበልክዎ። ናብ ኣርማንዶ ንቕድሚት ገጸይ ሰጎምኩ እሞ በቃ ዝወደይ ኣነ ክኸይድ ኢለ ክሓቕፎ ኢደይ ምስ ዘርጋሕኩ ንሱ እውን ኢዱ ዘርጊሑ ኣብ ሕቕፈይ ውሽጢ ኣትዩ ክኸይድ ከም ዘይደልየኒ ብዝገልጽ መልክዕ ኣጥቢቑ ሓቒፉ ሓዘኒ። ጎይታ ድማ ትሕት ብዝበለ ድምፂ ሓንሳብ ጽናሕ ሓቒፍካዮ ተዓገስ፣ ኣብ ውሽጡ ስራሐይ ክሰርሐ እቲ ዝሰርሖ ስራሕ ድማ ብኣኻ ሓሊፈ ክሰርሐ በለኒ። ኣርማንዶ ድማ ኣብ ውሽጢ ሕቕፈይ ኮይኑ ክንቅጥቀጥ ጀመረ። ንብዓት እውን ኣብ መንኮበይ ክንጠባጠብ ጀመረ። ኣብዚ ግዜ እዚ ድምፀይ ዓዋ ኣቢለ ክፅሊ ልበይ መርሓኒ እሞ ኣቦ እዚ ውሉድካ ናባኻ ኢኻ ትፅውዑ ዘለኻ፣ ስለዚ ድማ ናባኻ ኣቕሪብካ ኣጥቢቕካ ሓዞ ኢለ ጸሌኹ። ኣብዚ ግዜ እዚ ኣርማንዶ ብተኸታታሊ ክስዕል ጀመረ። እዚ ዝኾነሉ ምኽንያት ከዓ ክፉኣት መናፍስቲ ካብኡ ይወፁ ስለ ዝነበሩ እዩ። ጎይታ ድማ የጥርዮ ስለ ዘለኹ ሕጂ እውን ፈጺምካ ከይትለቆ በለኒ። ኣነ ድማ ናብ እዝኒ ኣርማንዶ ጽጌ ኢለ ብስም የሱስ ኩልኹም ናይ ክፍኣት መናፍስቲ ካብ ኣርማንዶ ክትወፁ እዘኩም ኣለኹ፣ መንፈስ ጽሊ፣ መንፈስ ሕነ ምፍዳይ፣ መንፈስ ሓዘን፣ መንፈስ ምረት፣ መንፈስ ግፍዒ ካብ ኣርማንዶ ውፁ ኢለ ኣዘዝኩሞ ምስ ዓሉ ይቕጽል ነበረ። ኣርማንዶ እውን እንተኾነ ካብ ሕቑፈይ ክፍለይ ደልየን ኣድዩ ጠጠው ኢላትሉ ናብ ዝነበረት ቦታ ከማዕዱ ምስ ጀመርኩ እንዳነበዐት ትርእየና ከም ዝነበረት ኣስተውዓልኩ። እንታይ ይኸውን ከም ዘለውን ተረዲእዋ ኣነበረ። ኣርማንዶ ናይ ሰማይ ኣቦና ይፈትወካ እዩ። ኣቦ ክኾነካ እውን ይደሊ እዩ። ነቲ ሓደ ወዱ ዝኾነ ኢየሱስ ክርስቶስ እውን ኣብ ክንዳኻ ምእንቲ ክመውት ኢሉ ዓሊፉ ሂቦ እዩ። ምእንቲ ሓጢኣትካ ይቕረ ክብለልካን መድሓኒ ክኾነካን ነዚ ጎይታ እዚ ልብኻ ክትከፍተሉ ፍቓደኛ ዲኻ ክብል ሓተትክዎ። እዚ ምስ በልኩ ምስ ዓሉ ደው ኣቢሉ ልቡ ኸፊቱ ጎይታ የሱስ ከም ናይ ግሊ መድሓኒ እዩ ተቐበሎ። ከምኡውን ነቲ ቅድሚ ሕጂ ዝጸልኦ ዝነበረ ናይ ስነ ልቦና ሓኪም እውን ከይተረፈ ይቕረበለሉ። ብድሕሪኡ ድማ ናብ ናይ ኣዲኡ ሕቕፎ ብጉያ ድሕሪ ምእታው እንዳበኸየ ይቕሬታ ክትገብረሉ ሓተታ። ምትሕቑቓፎም ንንውሕ ዝበለ ግዜ ምኻዱ ዋላ እኳ ነቲ ዝቕጽል ናይ ትምህርቲ ኣገልግሎተይ ከም ዘደንጉየኒ እንተ ተረዳእኒ፣ ግና ኸዚ ነገር እዚ ክቋረጽ የብሉን ኢለ ወሰንኩ። እዚ ግዜ እዚ እዞም ክልተ ሰባት መለኮታዊ ነገር ዝተሓወሶ ቕጽበት ስለ ዝኾነ እዚ እውን ጥራይ ዘይኮነ ኣብ ሰማይ እውን እግዚኣብሔር ምስ መላእኽቱ ዓብዪ ናይ ደስታን ሓጎስን ግዜ ስለ ዝኾነ ንዓይ እውን እንተኾነ ብፍጹም ክርስዖ ዘይክእል ኣብ ናይ እምነት ቤት ትምህርቲ ዝተመሃርክዎ ሓደ ኻለ ምዕራፍ እዩ ነይሩ። ናብቲ ዝነበርናዮ ኸተማ ንኽንምለስ ምእታን ናብ መኪናና ገጽና እንዳኸድና ንኣርማንዶ ድሓንኩን ክብሎ ኢለ ንድሕሪት መልስ ኢለ እንተረኣኹ ገጹ ብዓብዪ ፍሽኽታ በሪሁ ረኣኹ። እዚ ነገር እዚ ኣብ ኣርማንዶ ክርኢ ንዓይኒ መጀመርታ ግዜ እዩ። እቲ ጐዞሞ ኣበይ ከም ዝገበሮ ንባዕሉ እውን እንተኾነ ይዝክሮን እዩ። መኪናና ልዒልና ካብቲ ግቢ ክንወፅእ ኸለና እውን እንተኾነ ኣርማንዶ
በተዓብ ፍሽክቱኡ ኢዱ ምውዝዋዙ ቀጸለ። ናብ ከተማ ገጽና ንእሽተይ ምስ ተጓዓዝና ነታ መኪና ደው ብምባል ነዛ መኪና ክትዝውራ ዶ ምኽኣልካ? ዓይነይ ጽቡቕ ገይሩ ስለ ዘይርኢ ዘሎ የ ክትዝውራ ዝደለኹ በለትኒ። ዓይና ብናይ ደስታ ንብዓት መሊኡ ስለ ዝነበረ ብንጹር ክትርኢ ስለ ዝተሸገረት እዩ ነይሩ። ንእሽተይ ምስ ተጓዓዝና ድማ ነታ መኪና ኣብቲ ኸተማ ትርከብ ንእሽተይ ቤተ ክርስቲያን ፊት ንፊት ጠጠው ኣቢለ ክወርድ ምስ በልኩ ማርያ ብጃኻ ሓንሳእ ጽናሕ፣ ኣነ ባዕለይ ጐይታ የሱስ ናተይ መድሓኒ ክኸውን ስለ ዝደሊ ክጽልየለይ ዶ ምኽኣልካ ክትብል ሓተተትኒ። ኣብ ሰማይ ኮነ ኣብ ምድሪ ከመይ ኣዝዩ ዘሐጉስ ዜና ስለ ዝነበረ ዋላ እኳ ምሉእ መዓልቲ ኣዝዩ ኣድካሚ ብዝኾነ ስራሕ ተጸሚደ ውዒለ እንተኾንኩ ግናኸ ኣብቲ ድሕሪ ቐትሪ ክምህር ከለኹ ናይ እግዚኣብሔር ደስታ ሓይለይ ስለ ዝሓደሰለይ ጽቡቕ ገይረ ቃል ኣምላኽ ክምህር ከኣልኩ። ብድሕሪኡ ዝነበረ ፕሮግራማትና ናይ እግዚኣብሔር ህልውና ግልጺ ብዝኾነ መንገዲ ንዅላትና ይስማዓና ነበረ። ኣርማንዶን ኣዲኡ ማርያን ልቦም ንጐይታ ብምኽፋቶም ሓድሽ ፍጥረት ድሕሪ ምዃኖም ብድሕሪ ዝምበኣር ልቡ ንጐይታ ክህብ በዓል ተራ ዝነበረ እቲ ናይ እንስሳታት ናይ ሕክምና በዓል ሞያ ዝኾነ ሓውን ኣርማንዶ ነበረ ንሰማያዊ ኣቦና ተኣዚዘ ሓደ ስጉምቲ ንቕድሚት ክግስግስ ብምኽኣለይ ንዓይ ኣዝዩ ጠቓሚ ዝኾነ ዓብዪ መንፈሳዊ ልምምድ እዩ። ወዳጄ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር ኰታ ይፍርዱ ክንደይ ብኣሰር ኣሰር ዘይርከብ እዩ መንገዱ። ሮሜ 11 ፍቕዲ 33 ጸሎትና እምበኣር ማርያም ምስ ደቂ ኣርማንዶን ካርሎስን ናይ ጽድቂ መንገዲ ተኸቲሎም ክነብሩ ጥራይ ዘይኮነ ንኽብሪ ጐይታ ናይ የሱስ ክርስቶስ ሕይወቶም ብብዙሕ ሓማኢት ከትረፍርፍን ኰላይ እዩ።